سلامات كرات فاتي خامت خانو أنا እግዚአብሔር ይመስገን سلامي خمزة أنا سلام زلها وساتن سلام كتلي بعد تملت تسفاي خامت خانو وجناي كريسفح سلام اللخو كعوز حكم نادينا ناي قدستا قدسان صحتنصان ماملاك ولاديت املاك قدست ድንግል ማርያም አዴና ሕዳር ጽዮን كعوز حكم ناي سلام نرهوا بعد كخلنا ناي حزبنا سوغا مكرا لوقعلو زمن كجبرنا ناي أملاكنا قدس فادي يخون كعلى سبع channel بسلام مصاحم كراتاتي سل المصاحم بጣም ደስ ይለኒ ስለልትገብሩልኝ መብረታኻ ብጣዕሚ እየ ልመስገን እግዚአብሔር ያክብረልኝ ኣፃልነት ልክልይ ደረፍኩም መብረታኹም ብትገብሩልኝ እንትን ኸ ብጣዕሚ እየ ለመስግነኩም እግዚአብሔር ያክብረልኝ ኩለኩም ይፈቱ ዳር ናይ ሎማዓንቲ ከም ዝረአናዮ ትማሊ ኣጋጣሚ እንትን ስለነበርኩ ክለቀለ ይኽኣልኩ ከዚ ኣጋጣሚ ንእሽተይ ሰዓት ስለለግነኩና ኣደ ናይ ሓውና ብዘይ ኣጋጣሚ ናይ ኩሉ ፃዕሪ ኢለ ይንኣምን ናይ ጥራሕ ኣይኮነይ ህዝቢ እንድሕር ዘይደገፈካ ህዝቢ እንድሕር ዘይፈትየካ ምንም ትገብር ትንቀሳቀስ ኣይትኽእልና ስለ ኩሉ ነገር እግዚአብሔር ይመስገን ናይ ብሓቂ ፍረ ፃዕሪ ናይ ኩሉ ህዝቢ ብልዓቢ ናይ ባዕሉ ፃዕሪ ስለነበሮ ካብ ከዓ ህዝቢ ስለደገፎ ይግና ዓወት ዝረኽብዎ ስለ ኩሉ ነገር ግን እግዚአብሔር ይመስገን ወላዲት ኣምላክ መብርሃን ካብ ኣፍ ደይፈለየኻ ብጣዕሚ ደስ ዝብል ነገር እንደ ኣነ መብራን ትልትላ ተላ ሓይቅን ምዝራብ ኣነስ እንደ ከይልዕላሲ ሃምዙ በቃ ነገር ለኾነ ነገር ክኾን እንድሕር ለይትደልዮ ኮንካሲ ክተልዕሎ ብጣዕሚ ትፈርሓቂ መብራን ሃምዙ ናይ በይነ ይመስለን እሞ ካሊእ ሰብ ከልዕላስ ብጣዕሚ እየ እንትን ለብልና ብጣዕሚ ደስ ይብልኒ ማርያምን ክነግረክን ኣይክእልን ወላዲት ኣምላክ መብርሃን ኣደ ብርሃን ዓለም ዝኾነት ኩሉ ግዜ ብደቃ ብደቂ ተዋህዶ ኩሉ ግዜ ሓፍላለት እናተላዓለት እናተወደሰት ክትነብር እያ ናይ ብሓቂ እግዚአብሔር ይመስገን ከምዚ ለኽበራ ከዓ መብራን ወላዲት ኣምላክ በርግፅ የተሓፈረተይ ኩሉ ግዜ ከዓ ኣንደበቱ ለኻፈተት ኣብ ደግንዮ መድረኽ ስለ መብርሃን ወላዲት ኣምላክ ምዃና ኣብ ዓለም ከፍ ከም ዝለበላ እግዚአብሔር ኣምላክ ልእውን ከፍ የብሎ መድሃንያለም ብልኾዶ ጠበቃ ይኹኖ መብርሃን ከዓ ንፈርወዳ ለሚና ላፍቶ እንደለየ ደረጃ ተብፅሐየ ብጣዕሚ ደስ ይብለኒ ናይ ብሓቂ እና ሓቂ ንምዝራብ ኣብቱ እንትን ልደመቀ እዩ ነይሩ ኣብቱ መድረኽ ብተጋሩ ልደመቀ ነይሩ እግዚአብሔር ይመስገን ኩልኩም ከዓ ናይ ኣደ ሓውና ከምዚ ትሪኢ ኣለኻን ስለተሸሊሙ እዩ ሓንቲ ሓፍትና እውን ምን እያ ትረስዮ እያ ስማ እግዚአብሔር ይመስገን ዝረዝሮ ድሕና ልደመቀ ፅቡቅ ነይሩና እግዚአብሔር ይመስገን እና ናይ ኣደ ናይ ሓውና ልበሎ ናይቱ ናይ ኣምላክ ወላዲት ኣምላክ ለመስገነሉ ከምኡ እውን ልደገፍቱ በተለይ ከዓ ደቂ መቐደ ለበለሉ ነይሩና ንእሽተይ ናይ ሰሜናያ ንመለስ ማይ ንስማያ እሞ ካብኡ ተመሊሰ ክመፃ እየ ኩራት ሓተይ ሓበርና ነዳምፃ ልበላ ሰናይ ዕድል ከዓ ትመነይሉ ኩራት ሓተይ ሓበርና ነዳምፅና እዛ ልበላ ናይ ሓውና ናይ ኣደና ማርያም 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 ስሟን እጠራለሁ ሁሌም። ቪዲዮዬን ከተመለከታችሁ ማርያምን ሳልል ተናግሬ አላቅም። ሁሌም ምላሴ ላይ ያለች ሳልዋሽ ነው የምናገረው። እቆምላታለሁ። እሷ ነች እዚህ ደረጃ ያደረሰችኝ። ማርያም እላለሁ ሁሌም። ማርያምን ደስ ብሎኛል ስላሸነፍኩኝ። ማርያምን ደስ ብሎኛል እዚህ ስቴጅ ስለቆምኩኝ። ማርያምን ደስ ብሎኛል እዚህ ደረጃ ስለደረስኩኝ። እግዚአብሔር የተመሰገነ ይሁን። ማርያም አመሰግንሻለሁ። የታባቱ ኦኬ። በመጨረሻም አንድ ትልቅ ሰው መጥራት ፈልጋለሁ እና አንተር ሰማኹም ወይ እግዚአብሔር ይመስገን ዝሮ መብራኔ ሐምድላ ኸራ ወላዲት ኣምላክ መብራኔ ሓፍላ በለተት እንበር ብጣዕሚ ደስ ዝብል እግዚአብሔር ይመስገን ስለ ኩሉ ነገር ንስኻትኩም እውን ንፃዕርኹም ኣሕዋተይ ኣሕዋትን ኩልኩም ፍረ ፃዕርኹም ረኺብኩም ኢለ ይላምን ተሓጒሱ ኩሉ ሰብ እግዚአብሔር ይመስገን ስለ ኩሉ ነገር ዝገበረና እግዚአብሔር ከዓ
እግዚአብሔር ይመስገን ኩሉ ግዜ ላተኸበረ ላተመስገነ ኣምላክና ቅዱስ እግዚአብሔር ሓንቱ ኣብ ቅዱስ ቃል ዝበለናሲ ኣብ ኣደባባይ ልመስከረለይ ኣነ እውን ኣብቱ ኣብ ሰማይ ኣቦይ ክምስክረሉ እየ ሓምለ በለና ኩሉ ግዜ ኣምላክና ክንውድስ ብለግነናዮ ደርብ ብለግነናዮ መድረኽ ኣደባባይ ጥራሕ ዘይኮነ ኣብ ቤትና ኣምላክና ኩሉ ግዜ ክንሓስብ ስለዝገበረና ውዕለት ስለዝገበረና ኩሉ ነገር ሰናይ ነገር ፅቡቅ ጥራሕ ዘይኮነሲ ኣብቲ ሕማቅ ነገር ለ እግዚአብሔር ኩሉ ግዜ ክለዓል ኩሉ ግዜ ክምስገን ምስጉን ስለዝኮነ ብባህሪኡ እግዚአብሔር ኣምላክ እግዚአብሔር ይመስገን ስለ ኩሉ ነገር ግን ብጣዕሚ ደስ ይብለኒ እግዚአብሔር ይመስገን ኣምላክና ናይ ብሓቂ ያሕና ስለዝመስገና እዩ እንተይኮነ ዝምስገን ኣምላክና ሲ ምስጉን ስለዝኮነ እዩ ክምስገን ስለዝግብኦ እዩና እግዚአብሔር ይመስገን ስለዝገበረና ኩሉ ነገር ብጣዕሚ ደስ ይብለኒ ብዚ ኣጋጣሚ ኣደናይ ሓወይ ኩሉ ግዜ ኣምላክካ ንክተመስግን እመብርሃን ተወላዲት ኣምላክ ዝኾነት እመብርሃን ዓለም ዝኾነት ላመስገንካያ ክትነብር ኣምላክ ይሓግዝካ ኢለ ይላምን ይግበረልካ ኩሉ ዝሓሰብካዮ ከዓ እግዚአብሔር ይከተልካ ኢለ ይላምን ክከተለካ ኢለ ይላምን ምክንያቱ እግዚአብሔር ዝሓዘ ማንም ዝወደቀ የለን ኣብ ብዙሓት ሰባት እንሪኦ ነገር እንታይ ድዩ ሓተይ ኣብ ዝለዓለ ደረጃ ክሓፍ ትብል ተለውሲ ኣምላኮም ይርስዑ ኣምላክና ንርስዖ ናይ ብሓቂ ካብ ባዓርሰ ይጭምርና ኣምላክና ስለዝገበረና ጥራሕ ዘይኮነ ስለሓፍ ለበለና ጥራሕ ዘይኮነ ናይ ምርሳዕ ምሕደጉ እሱ ብዓብዩ ድዩ ኩሉ ግዜ ኣብ ፅባቐና ኣብ ሕማቕና ኩሉ ግዜ ኣምላክና ክንውድስ ታማ ኣምላክ ዘይተተሓፍረና ወላዲት ኣምላክ ዝኾነ ትረርተልና ከዓ ንክትለምንና ላፍቲ ቆርወዳ ዝኾነ ላፍቲ ኩሉ ዝኽእል ኣምላክ እና ብጣዕሚ እዩ ደስ ይብለኒ ናይ ብሓቂ ቃላት ገሲእነሲ ምንም ክናገር ኣይከኣልኩና እግዚአብሔር ይመስገን ስለ ኩሉ ነገር ብጣዕሚ ደስ ይብለኒ ኣደናይ ሓወይ እግዚአብሔር ኣምላክ ንኩልኩም ተጋሩ ተሳተፍኩም ተዓወትኩም እንኳዕ ደስ በለኩም ብጣዕሚ ደስ ይብለኒ ናይ ብሓቂ ምንም ክናገር ኣይክእልን በተለይ ከዓ መብርሃን እዛ ወላዲት ኣምላክ ዝኾነት ኩሉ ግዜ ለሚነያ ዘይተተሓፍረኒ ወላዲት ኣምላክ ስማ ብለልዕለ ብጣዕሚ ተንቢለ በርግፅ ኩሉ ግዜ ኣብ ቪድዮ ከምቲ እንሪኦ ኩሉ ግዜ እንተኒድዮ ግን ከምዚ ኣብ ኣደባባይ ከምዚ ምባል ግን ብጣዕሚ ተገሪመ ኣድኒቀዮ እግዚአብሔር ይመስገን ኣምላክ ዝሓዘ ዝሓፈረ የለና ኩሉ ግዜ ኣምላክና ንውድስ ኩሉ ግዜ ስም ኣምላክና ንፅውዕ ኩሉ ግዜ ከዓ ኣምላክና ንወከል ክብለኩም ይፈቱ ኣምላክና ንክንወከል ከዓ ባዕሉ እግዚአብሔር ኣምላክ ዓይነ ልቦናና ይክፈተልና ክብለኩም ይፈቱ ብጣዕሚ እየ ለመስግነኩም ብጣዕሚ እየ ለክብረኩም ሓቢርኩም ስለ ዝፀናሕኩም ብጣዕሚ እየ ለመስግነኩም ኩላት ኣሕዋተይ ዓድና ንህዝብና ሰላም ምሕረት ቸርነት የውርደልና ንኩልና ከዓ እንሰርሖ እንሓስቦ እግዚአብሔር ኣምላክ ዝተሳኸዐ ሂወት ይግበረልና መድሃኒዓለም ጥራሕ ኣብ ስራሕና እንተይኮነሲ ኣብ መንፈሳዊ ሂወትና ዝተሳኸዐ ሂወት ክገብረና ናይ ኣምላክ ቅዱስ ፈቃዱ ይኹን ብጣዕሚ እየ ዝፈትየኩም ኩላት ኣሕዋተይ ይዓንየለይ ሰናይ በዓል ሕዳር ፅዮን ከዓ ይግበረና ሸሓት ማርያም